ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት፣ ፍቕሪ ናይ ክርስቶስ ምስ ኩልኹም እዩ። ኣነ ሓውኹም ሰላሓዲን እየ፣ ካብ CRG ኢንተርናሽናል ቸርች ስቶክሆልም፣ ስዊድን። ሎሚ ድማ ነዚ መዓልቲ ዝኸውን ቃል ክንካፈል ኢና። ሎሚ እንካፈሎ ቃል ብናይ ምሃብ ጸጋ ንዕበ ዝብል እዩ። ብናይ ምሃብ ጸጋ ንዕበ። ኢየሱስ ክርስቶስ ንዘለኣለም ጎይታ እዩ። ብናይ ምሃብ ጸጋ ንዕበ። ምሃብ ናይ ጸጋ ውህበት እዩ። ምሃብ ጸጋ እዩ። ከምቲ ኣብ መጽሓፍ ቅዱስ ብዙሓት ናይ መንፈስ ቅዱስ ውህበት፣ ናይ ጸጋ ውህበት ከም ዘለዉ፣ ናይ ትንቢት፣ ናይ ፈውሲ፣ ናይ ትምህርቲ፣ ካልእን ካልእን ከም ዘለዉ፣ ልክዕ ካብቶም ጸጋታት ሓደ ድማ ናይ ምሃብ ጸጋ ኣሎ። ናይ ምሃብ ጸጋ ኣሎ። ስለዚ ከምቶም ካልኦት ጸጋታት ኣዝዮም ኣገደስትን ኢምፖርታንትን ዝኾኑ፣ እዚ ናይ ምሃብ ጸጋ ድማ ብጣዕሚ ኣብ ግለሰብ፣ ኣብ ሕብረት፣ ኣብ ህይወት፣ ኣብ ኩሉ ኣዝዩ ኢምፖርታንት እዩ። ከምቶም በቶም ካልኦት ኣዚና ክንዓብን ክንጥቀመሎምን ዘለና፣ ብምሃብ ድማ ክንዓቢ ይግበአና እዩ። ምኽንያቱ እዚ ጸጋ እዚ ብዙሕ ነገር እግዚኣብሔር ኣምላኽ ዝሰርሐሉን ዝጥቀመሉን ጸጋ እዩ። እዚ ጸጋ ኣብ ህይወትና ክዓዝዝ እግዚኣብሔር ኣምላኽ ፍቓዱ እዩ። እግዚኣብሔር ኣምላኽ ፍቓዱ እዩ። መጽሓፍ ቅዱስ ኣብ ካልኣይ ቆሮንጦስ ምዕራፍ 8፣ ካልኣይ ቆሮንጦስ ምዕራፍ 8 ጥቕሲ 7፣ ግናኸ ኢሉ፣ ብኹሉ ብእምነት፣ ብቓልን ብፍልጠትን ብጸዓት ዘበለን ብፍቕርኹም ንዓና እውን ከም ዝዓዘዝኩም፣ በዚ ጸጋ እዚ ኸኣ ዕዙዛት ንምዃን ተጠንቀቑ። ኩሉ እዚ ጽሑፍ ከይድኩም እንተ ደኣ ኣንቢብኩሞ፣ ከምቲ ብእምነት፣ ብቓል፣ ብፍልጠት፣ ብጸዓት፣ ብኹሉ ዝዓበኹም፣ ዝዓዘዝኩም፣ ከምኡ እውን ልክዕ በዚ ጸጋ እዚ ኸኣ ዕዙዛት ክትኮኑ ተጠንቀቑ ኢሉ። ኣየናይ ጸጋ? ናይ ምሃብ ጸጋ እዩ ዝዛረቦም ዘሎ። ብናይ ምሃብ ጸጋ ዕዙዛት ክትኮኑ ተጠንቀቑ። Which means እዚ ናይ ምሃብ ጸጋ ብጣዕሚ ኢምፖርታንትን ኣገዳስን እዩ። ካብቲ ሓደ ኣብቲ ሰናይን ሙሉእን ባህ ዘብልን ናይ እግዚኣብሔር ፍቓድ ህይወትና ኣብኡ ክትመላለስ ዝገብራ ጸጋ እዚ ናይ ምሃብ ጸጋ እዩ። ርኢኹም፣ እዚ ናይ ምሃብ ጸጋ ኣብ ህይወትና ክዓዝዝ ከሎ፣ በዚ ናይ ምሃብ ጸጋ ህይወትና ክትዓቢ ኾላ፣ ኣብ ናይ እግዚኣብሔር በረኸትን ምትርፍራፍን ክንነብርን ክንመላለስን ኢና ንጅምር። ስለዚ ካብቶም ኣዝዮም ንህይወትና ኢምፖርታንት ዝኾኑ ጎይታ ዝሃበና ጸጋ፣ ነፍሲ ወከፍ ሰብ ድማ ኣብ ህይወቱ እንዳተለማመደ ክዓብየሉ ዘለዎ ጸጋ ናይ ምሃብ ጸጋ እዩ። ናይ ምሃብ ጸጋ እዩ። እግዚኣብሔር ናይ ጸጋታቱ ብምሉኦም ገለጽቲ ባህርያቱ እዮም። ንኣብነት ናይ ምጉሳይ ውህበት ዘለዎም ሰባት ኣለዉ። እዚ ውህበት እዚ እግዚኣብሔር ባዕሉ ጓሳ ስለ ዝኾነ እዩ። ብምሉኦም እቶም ኦፊሳት ንእግዚኣብሔር እዮም ዝገልጽዎ። እግዚኣብሔር ድማ ጓሳ እዩ፣ ነቢ እዩ፣ ሃዋርያ እዩ ባዕሉ፣ መምህር ከኣ እዩ ባዕሉ። ልክዕ በቲ ናቱ ዝኾኖ ድማ ጸጋታት ከኣ ለቒቑ እዩ። ስለዚ እዞም ጸጋታት ኣምላኽ ዝኾኖ ኣብ ህይወትና ዝግለጸሎም እዮም ማለት እዩ። ልክዕ ከምኡ ድማ እግዚኣብሔር ካብቲ ዘገርም ባህርያቱ ሓደ ድማ እግዚኣብሔር ብልግሲ ዝህብ ኣምላኽ እዩ። ንዓለም እኳ ኣምላኽ ዝተፈለጠን ዝተገለጸን በቲ ዘገርም ልግሱን ውህበቱን እዩ። ሓደ ወዱ ክሳዕ ዝህብ እዩ ንዓለም ኣፍቂርዋ እዩ ድብል መጽሓፍ ቅዱስ። ስለዚ ንዓለም እኳ ብልግሱ እዩ ኣምላኽ ተገሊጹላ። ስለዚ እግዚኣብሔር ካብቲ ሓደ ኣብ ህይወትና ክግለጸሉ ዝደሊ ናይ ጸጋታቱ ውህበት ናይ ምሃብ ውህበት እዩ። ለጋሳት፣ ወሃብቲ ክንከውን ኣብ ህይወትና እዚ ነገር ትሬን ክንገብሮ፣ ክንለማመዶ። ምኽንያቱ ሓደ ነገር ኣይንዘንግዕ። ብምሉኦም ናይ ጸጋ ውህበት እንተ ደኣ ንለማመዶምን ንጥቀመሎምን ፕራክቲክ ንገብር እንተ ኾይንና እዮም ኣብ ህይወትና ክግለጹ ዝጅምሩ፣ ኣብ ህይወትና ክዓብዩ ዝጅምሩ። ልክዕ ከምኡ ድማ እዚ ናይ ወሃብ ጸጋ ድማ ኣብ ህይወትና ነፍሲ ወከፍና ክንለማመዶ ይግባእ እዩ። መጽሓፍ ቅዱስ ኣብ ካልኣይ ቆሮንጦስ ምዕራፍ 9 ካብ ጥቕሲ 8 ክሳብ 9 ከምዚ ይብል፣ ከምቲ እቲ ጽሑፍ ዘረወ ንድኻታት እውን ሃበ፣ ጽድቁ ንዘለኣለም ይነብር ዝብሎ፣ ኣምላኽ ከኣ ምእንቲ ኩሉ ኩሉ ሳዕ ዝኣክል ኩሉ ሒዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ ኣባኻትኩም ጸብለል ከብል ይከኣለ እዩ። ካብቲ ሓደ እዚ ናይ ምሃብ ጸጋ ኣብ ህይወትና ጸብለል ክብል እንድሕር ጀሚሩ፣ ቀዳማይ ኣብ ህይወትና ዝረአ እንታይ እዩ ተዳ ኢልኩም ንጥቕሙ፣ ብኹሉን ኩሉ ሳዕ ዝኣክል ሒዝና ደው ከም ንብል እዩ ዝገብረና። ርኢኹም? ብኹሉ ኩሉ ሳዕ ዝኣክል ሒዝና ደው ከም ንብል ዝገብር እዚ ጸጋ እዚ እዩ። እግዚኣብሔር ዝሃበኩም ራእይ፣ ኣብ ውሽጥኹም ዘሎ ሕልሚ፣ ክትገብርዎ ትደልዩ ዕቅድ፣ ኩሉን ብኹሉን ንኹሉ ዝኣክል ሒዝኩም ደው ክትብሉ ትደልዩ እንድሕር ኮንኩም፣ ናይ ምሃብ ልምዲ ከተጥርዩ ኣለኩም። ምኽንያቱ ብምሃብ ኣብ ህይወትና ዝበዝሕ ናይ ምሃብ ጸጋ ኣሎ። ስለዚ ዘሞር ክንህብ ብዝጀመርናዮ መጠን ብእኡ መጠን እቲ ጸጋ ኣብ ህይወትና ክበዝሕ ይጅምር። እዚ ጸጋ ኣብ ህይወትና ክዓዝዝ ከሎ ድማ ኩሉን ብኹሉን ዘድሊ ሒዝና ደው ከም ንብል ይገብረና። እዚ ጥራሕ ኣይኮነን፣ ካብ ንኹሉ ዘድሊ ሓሊፉ ድማ ቀጺሉ ከምዚ ኢሉ ኣሎ፣ ንሰናይ ግብሪ ኩሉ እውን ጸብለል ክትብሉ። ርኢኹም? ካብ ንዓና ኣኺሉ ዝተርፍ ሓሊፉ ንሰናይ ግብሪ ድማ ጸብለል ከም ንብል፣ ንሰናይ ግብሪ ድማ ኣክቲቭ ከም ንኸውን እዩ ዝገብረና። እዚ ጸጋ ኣብ ህይወቶም ዝዓዘዘ ሰባት ተደኣ ርኢኩሞም፣ ንኹሉ ሕልምታቶም ኩሉን ብኹሉን ዘካውን ነገር ኣለዎም። ካብኡ ሓሊፉ ድማ ንሕልሚ ካልኦት ዘከናውን ነገር እውን ኣለዎም። ምኽንያቱ ንልግሲ ከም ትዓዝዝ እዩ ዝገብረካ። እዚ ጥራሕ ኣይኮነን ጥቕሙ። ኣብ ምዕራፍ 9 ጥቕሲ 11 ድማ ከምዚ ኢሉ ኣሎ። ረእዩ፣ ንስኻትኩም ከኣ ኢሉ ብኹሉ በቲ ብኣታትና ገይሩ ንኣምላኽ ምስጋና ዝዓዪ ልግሲ ክትህብትሙ። ርኢኹም? እዚ ጸጋ እዚ ንእግዚኣብሔር ኣምላኽ ድማ ምስጋና የዕዝዝ ኢልዎ። ብናይ ምሃብ ጸጋ ክንዓቢ እንድሕር ጀሚርና ኣብ ምሃብና ምስጋና ኣሎ። ከምዚ ኢሉ ኣሎ ቀጺሉ፣ እቲ ኣገልግሎት እዚ፣ እዚ ግብሪ እዚ ብዙሕ ምስጋና ንኣምላኽ ጸብለል ይብል እምበር፣ ጎደሎ እቶም ቅዱሳን ጥራይ ኣይኮነን ዝመልእ። ንሳቶም ብምጽራይ እዚ ኣገልግሎት እዚ ንምእማን ወንጌል ክርስቶስ ስለ እተገዛእኩም፣ ስለቲ ንዓታቶምን ንኹሉ ዝኸውን ልግሲ ሓገዝኩም ንኣምላኽ የመስግኑ እዮም። ማይ ጋድ፣ ርኢኹም? እዚ ናይ ምሃብ ጸጋ ኣብ ህይወትና እቶም ንህቦም ሰባት ንቀዳማይ ንጎደሎኦም ንመልአሎም ኣለና፣ ካልኣይ ድማ ጎደሎኦም ምስ ተመልአሎም በቲ ብኣና ዝመጾም ውህበት ንእግዚኣብሔር ምስጋና እዮም ዝሕልፉ። ስለዚ ንእግዚኣብሔር ኣምላኽ ምስጋና ከም ዘዕዝዙ ዘግብር ጸጋ እዩ እዚ ጸጋ እዚ። እዚ ጸጋ እዚ ኣብ ህይወትና ክበዝሕን ክዓብን ይግብኦ እዩ። በዚ ጸጋ ክንመላለስ ይግብአና እዩ። ምሃብ ክንላመድ ይግብአና እዩ። ክንህብ ከለና ኣብ ህይወትና ዝግለጽ ናይ እግዚኣብሔር ጸጋ ኣሎ። ንነፍሲ ወከፍና፣ ንቤተ ክርስቲያን፣ ንግለሰብ፣ ንቤተሰብ ናይ ምሃብ ልምዲ ኣብ ህይወትና ይብዝሐልና። ኣብ ምሃብ በረኸት ኣሎ፣ ኣብ ምሃብ ምስጋና ኣሎ፣ ኣብ ምሃብ ጎደሎ ቅዱሳን ምምላእ ኣሎ፣ ኣብ ምሃብ ድማ ናይ ምሃብ ጸጋ ምዕዛዝ ኣሎ፣ ኣብ ምሃብ ኩሉን ብኹሉን ዘድሊ ምሓዝ ኣሎ፣ ኣብ ምሃብ ንኻልኦት ድማ ምትራፍ ኣሎ። ከምቲ የሱስ ህይወት ምስ ተረፉ ክበኩም እየ ዝመጻኹ ዝበለ፣ ብናይ ምሃብ ጸጋ ኢኻ እዛ ጥቕሲ እዚኣ ትነብራ። ንዓኻ ኣኺሉ ንኻልኦት ዝተርፍ ዝህልወካ ትህብ እንተ ደኣ ኾንካ እዩ። ሻሎም።